أرسل زينا ببلشوع حفشة ومرصة زيجات مرحتي بوليتيكاز مرسل تراي تيكونس محبرة مدرق زعبا مقانو بريزيدنت فيدرالي تاياز إسلاسي جليسا بارتي بلتقنا ملختي مسجانا أم حلاليفو يوكرين قبل علي روسيا زكايدتو متقعد سعيبو كريميا نسيبيلات ندادي كي وهاب أجدا على سنوي 15 سنة كل تشحن 10 شمونتنا عم تمرت مشيت ساعات حد عاقلو نابا خمس حرنا مع بزيناي تبي تغنيا حزنا لكم قريبنا لنا كما يتوعلو كما يتمسيو كبرات تملكتي مزيناتات جيتاچوالو مساخم كصني حسنا مكتال نكون لكم تمنيتنايو فلما حصرت زيناتات حزبي ذهبنا عبي حلفنتا بشتو نمبصا حدنت نمهناصن بلصقنا ኢትዮጵያ ንምርግጋጽን በትግሃት ክንሰርሕና ክብላ ከንቲባ ምሕዳር ከተማ አዲስ አበባ ዳንቻ በገሊጸን مرها قبر مجمري هنصة بايتي منبر عقم زيب اللهم سبع لتهاجرن مندر بوقون تارادا تقايدو أبتي مجمري مرها قبري كنتبا دان تشابي حويسوم كتل كنتبان حلافي بيرو لمعات اندسترين ايت جانت راراباي لعلوت مرحتي تا كتما سبهابتي ابوتات هايمانوت اباغداتاتن هذا سينكيتاتن كمون نبرتي تي كفله كتما ترخيبم كنتبا دان تشابي ابتي وانا بزسمعو مدره هنصة مندر بقولنا ترادام بصباح محبرسب ذهبنا امنتن دمصن وعل قال كيدان استقبلنا اوان مجمارو فلو يغبريلن تينصت قدام سفر تباهيلو ابزواع كبابي زسالت صراح مليس كامل معكم زخونه بمغلاص اب قدماي معراف هنصتن 9 دبري زلو زمن او منبرن 4 دبري زلو ماخل عداغان كم سراح فليطن قدميلو كبابي قدام سفر ننبرتي زي مچوات زي زمنون نتا كتما زي مطنون ابايتي زنبرلو كم زخنا بمحبار تاريخو حدقታት زلوون بركز بلو توريستات زتا قدن بوتا مخانو العلن سلازخنا دما مندر بغون تاردان حبرت سمچو كبابي منبريكا مفتار حليفو من نبابرو نبرتي برؤي زغير مخان غليصن ابز حلفو عمتاتا بوشت فتناتات كوينا تلمتاتنا بمعوات وصيتا مزغبنا اناز بلاتن كنتيبا صبقتي صريتي حملويتن نبرتي مچوتن كتمان مفتار زي جمرنا يسرح 24 شعاتت تناخيرو قصليلن ابتا كتما كبرتات سرناي تكبار كمعلتينا غولبتي مص كم زلو بمغلاص تي مندرون من محدارتا كتما مس سبابتي بمتحبار زهانصو مخانو ردين بتوسخيب 2010 شمونتنا متمرت كرمتاو سرناي تكبار 2500 منبريا بايتي كم مهنات حليفو كالو تستفلالو يسرحتي سرناي تكبار كم زفصمو حبيران زينا مرصا بارتي بلصقنا مبل شوعي مرጫ بايتو وكلت حزبي ابزحا مقمطي بمسعار تعويتم ابي اثيوبيا بسخيده بارتي بلصقنا مبل شوعي مرጫ بايتو وكلت حزبي ابزحا دم مقمطي بمسعار تعويتم مكتل اكابي بهراو بورد مرصا اثيوبيا تسفاي نواي وصيت حفشو مرصا بايتو وكلت حزبي علاو غيرم بايتو وكلت حزبي كان منغستو دادرو بارتات بوليتيكا لعل مقمطي زرخبه بارتي منغستي مسرات كم زخيل يفلت تي حفشاو مرጫ بشحن 139 كلل مرصا استخايده تخون كابوش زي ناي 500 حدن بايتو كلت حزبن 638 كلل بيت مخرين مكادو يفلت بمسرت زي بارتي بلصقنا مبل شوعي مرصا بايتو كلت حزبي ابزحا مقمطي بمسعر كم سعوته تغليصو أبو شوعي حفشاو مرصا ኢትዮጵያውያን ዝሃብዎ ድምጺ ካብ ዜጋታት ተዋሃባ ዓቢ ሓደራት ጥራይ ዘይኮነስ መረጋገጺ ማህተም ክብሪ መገልገላይነት ህዝቢ ከም ዝኾነ ፕሬዝዳንት ፌደራል ኢሳያስ ቀስላሴ ገሊጾም ብሔራዊ ቦርድ መረጻ ኢትዮጵያ ሓፈሻው ውጽኢት ሻውዓይ ሓፈሻው መረጻ ዓላው ገይሩ ስለዝኾነ ድማ እቲ ቦርድ ከም ዘፍለጦ ፓርቲ ብልጽግና ብሻውዓይ ሓፈሻው መረጻ ድምጺ ካብ ዝተዋሃበሎምን ውጽኢታዊ ዕላው ዝተገብረሎምን
ክልላት መረጻ በዝሕ ድምጺ ከም ዝረኸበ ገሊጹ ኣብቲ መርሃ ግብሪ ፕሬዚደንት ፌደራል ታዬ አጽቀሥላሴ አባላት አመራርሓ ውድባት ፖለቲካ አምባሳደራት ዝተፈላለዩ ሃገራት ተወከልቲ ዓለም ለኸ ትካላት ሲቪል ማሕበራትን መዳርግቲ አካላትን ተረኺቦም ፕሬዚደንት ታዬ አጽቀሥላሴ ኣብቲ እዋን ከም ዝበልዎም ካብ ሕድሕድ ህዝቢ ዝተዋሃበ ድምጺ ዓብይ ሓደራ ጥራይ ዘይኮነስ መረጋገጺ ማህተም ክብሪ መገልገላይነት ህዝቢ እዩ ኣብ ሸውዓይ ሓፈሻዊ መረጻ ኢትዮጵያውያን ዝሃብዎም ድምጽታት ማህተም ዕቤትን ብልጽግና ነው የሚሎም ህዝቢ ኢትዮጵያ በድምጹ እምነት ዝሃበዎም ውድባት ፖለቲካን ውልቀ ሰባትን ዝኸበደ ሓላፍነት ብጸጋ ብምቕባል ንትሩፋት ልምዓት ዕቤትን ብልጽግናን ህዝቢ ንጠንኪሮም ንክሰርሑ መልእኽቲ መሓላሊፎም مريح كوينو نخقصل السمرة بارتي بلسقنا كم أونابتي نحن نحتساتفكم وكلنا هزبي زرقاقتكم تنحنحتين كوعدس بلكم كبل زيقاتات إثيوبيان محبرة وفتحي إزي ما قليسهم بود مرصا ኢትዮጵያ ኣብ ናይት ማሊ መግለጺው ኣብ ሸውዓ ሓፈሻው መረጻ ፓርቲ ብልጽግና መብዛሕትኦም ክልላት መረጻ ሰዓራይ ከም ዝኾነ ምሕባሩ ዝዝከር ኮይኑ ነዚ ሲዒቡ ዜጋታት ኢትዮጵያን ማሕበራዊ ፍትሒ ዜማ ሎሚ ኣብ ዘመሓላለፎ መልእኽቲ እንኳዓደስ በለኩም ቲ ፓርቲ ኣብ ተወዳደረሎም ቦታታት 13 ባይቶ ወከልቲ ህዝቢ 73 ንኣብያተ ምኽሪ ክልልን ከተማን ወናብር ምርካቡ ንኣባላት ደገፍቱን እንኳዕን ደስ በለኩም ኢሉ ኣብ ሸውዓይ ሓፈሻው መረጻ ብዝረኸበ ውጽኢት በሃገር ለኸ ደረጃ መበል ካልኣይ ተናሓናሒ ፓርቲ ኮይኑ ከም ዝዛዘመውን ገሊጹ እቲ ዓወት ንዝመዝገቡ ሕጹያት እቲ ፓርቲ ኣባላትን ደገፍትን ዘመስገነ እቲ ፓርቲ ቅድሚ መረጻ ኣብ ዘለዉ ዓመታት ጠንካራ ጎንታቱ ብምቕጻል ክፍተታቱ ብስትራቴጂን ካልኦት ኣድለይት ተግባራትን ብምምላእ ጭቡጥ ግደ ተናሓናሒ እጃሙ ግዜ ከየጥፍአ ሎሚ ከም ዝጅምሮ ሓቢሩ ኣብዞም ዓመታት እዚኦም ቅድም ክንብል ክንገብሮ ከም ጽናሕና ኩሉ ብሄራዊ ረብሓታት ዝረጋግጹ ጉዳያት ምስ ኩሎም ኢትዮጵያውያን ሓይልታት ብምትሕባር እንንቀሳቐሰሉ ይኸውን ኢሉ ኣብ መናሓናሕቲ ኣጀንዳታት ንማሕበረሰብና ብዝምጥንን ብዝበለጸ ጨዋነትን ፍልልያትናን ነቕፊታትናን እናቕረብና ዝጀመርናዮ ተግባር ምውላድ ጥዕና ዘለዎም ዘመናዊ ባህሊ ፖለቲካ ብዘጠናኸረ መልክዑ ክንቕጽለሉ ከምውን ንተወሳኺ ዓወት ንብገሰሉ ከም ዝኸውን ቃል ንኣቱ ክብል ገሊጹ ገዛኢ ኮይኑ ንክቕጽል ዝተመርጸ ፓርቲ ብልጽግና ከምውን ኣብቲ ውድድር ተሳቲፍኩም ውክልና ህዝቢ ዘረጋገጽኩም ተናሓናሕቲ እንኳዕ ደስ በለኩም ክብል ንፈቱ ኢሉ እቲ ፓርቲ ኣመልኽቱ ዓወት ዘመዝገበ ፓርቲ ካብ ሎሚ ጀሚሩ ዲሞክራሲያዊ ትካላት ንምህናጽን ፍትሓዊ ምህዳር ፖለቲካን ኩሉ ማዕረ ተበጻሒ ንምግባርን ቆራጽነት ክሰርሕ ንዕቤትን ለውጥን ሃገር ተጠቐምቲ ዝኾኑ ሓሳባት ካብ ዝኾነ ይኹን ወገን ክርከቡ ከም ዝኽእሉ ብምርዳእ ኣማራጺ ሓሳባት ንክሰማዕ ሓቲቱ ከምኡውን ነቕፌታታት ብትዕግስቲ እናተኣናገደ ንሃገርና ዘድልያ ዲሞክራሲ ብሓባር ንክንሃንጽ ጻውዒት ነቕርብ ክብል ኢዜማ ኣብ ዘመሓላለፎ መልእኽቲ ገሊጹ بزرزرنا بزحرنا يوم زيناتات تنسجر مبل شوعي حفشاو مرصا زيغاتات مراحتي بوليتيكا زمرصلو طراين تيكونا محبراو صغاتات زتناخرو المدرخ بزعبا مخانو بريزيدنت فيدرالي تايي አጽቀሥላሴ ገሊጾም بفقاد ህዝቢ ዝሰዓሩ ፓርቲታት ፖለቲካ ቀድሞም ንህዝቢ ዝኣተዎ ቃል ብምትግባር ሓደራ ዜጋታት ክዋጹ ከም ዝግባውን ውጽኢት መበል ሸውዓይ መረጻ ዕላዊ ኣብ ዝተገብረሉ መድረኽ ዝተረኸቡ ፕሬዝደንት ታዬ አጽቀሥላሴ ገሊጾም ኣቤል ምልግታን ዘዋድዱ ጸብጻብ ሙሉ ብርሃን ግርማይ مبل شو حفشوي مرزا ببرك هاجرن تسالت المرزا كابس تمزجبو مرزتي لعليه 9.6 مئوي زخونو زيغاتات تساتفوم يوم وزيتو دما سلامن عرفت زيغاتات زرقاقصن زي مرد ارحقو لمدي ديمقراسي زصنعه خوينيو بفقاد حزب مسعر سقالو بارتا تقدمو من حزب زاتو قال بمتكبار عبيت هاجر كرقاقصو كم زغبا وزيت مبل شو حفشوي مرزا علاوي اوس تغبرلو مدرخ زترخبو بريزيدنت فيدري تايي አጽቀሥላሴ አትሐሳሲቦም يوم በምርጫው ወቅት የሚንሸራሸሩ የፖሊሲ ሐሳቦች እና አማራጮች ከፍታቸውና ጠቀሜታቸው የሚለካው መራጩ ህዝብ ለሐሳቦቹ አዋን መረጻ ዝመሐላለፉ ሐሳባት ፖሊስን መማረጽታትን ረብሖም ዝዕቀን እቲ መራጽ ህዝቢ ነቲ ሐሳብ ዝሆ ሚዛን እዩ ኣብ ከይድቲ መረጻ ሰዓርቲ ዝኾንኩምን ብንቕሓት ዝተሳተፍኩም ተናሓናሕቲ ፓርቲታትን ውልቀ ሰባትን ካብ ድሮ እቲ መረጻ ኣትሒዝኩም ዘልዓልኩምዎ ሓሳብን መማረጽ ፖሊስን ህዝብና ብጥንቃቐ ኣድሚጹ እዩ ሓደሽቲ ሓሳባት እውን ተላዒሎም እዮም ኮይኑ ግና እዞም ሓሳባት ብኢትዮጵያዊ ኣእምሮ ክነብልጽጎም ይግባእ እቶም ዝተላዓሉ ሓሳባት ንዕቤት ሃገርና ንጥንካረ ህዝብታት መሰረት ንክኾኑ ምጽዓር ኣድላይ እዩ መበል ሸውዓይ ሓፈሻዊ መረጻ ዜጋታት መራሕቲ ፖለቲካ ዝሓረየሉ ጥራይ እንተኾነ ማሕበራዊ እሴት ዘጽንዕሉ መድረኽ ኮይኑ ዝሓለፈ ምዃኑ እውን እቶም ፕሬዝደንት አልዕሎም እዮም ይህ ምርጫ ፖለቲካዊ ኩነት ብቻ ሳይሆን ማህበራዊ ሀብትነቱና
ጥሪቱን ኢትዮጵያዊ በተግባር ያሳየበት ታላቅ አምድ ነው። እዚ መረፃ ፖለቲካዊ ኸይዲ ጥራይ እንተይኮነ ማሕበራዊ ሃፍቲ ምዃኑ ኢትዮጵያውያን ብተግባር ዘርእይሉ ዓብዪ ዓምዲ እዩ። ህዝብና ካርዲ መረፃ ብምውሳድ ብጥርዓን እንተይኮነ ድምፂ ብካርዲ ብምሃብ ማሕበራውን ሃገራውን ፍቕርን ኣርዩ እዩ። ብሩህነት ዝተገለጸሉ ሕድሕድ ምትሕሳብ ህዝብታትና ዝተረኣየሉ መድረኽ እዩ። ስለዚ መረፃ ኢትዮጵያ ካብ ፖለቲካዊ ረብሑ ንላዕሊ ማሕበራዊ ረብሑ ዝለዓለ እዩ። መረፃ ካብ ዚጋታ ዝተዋበ ድምፂ ሓደራ ጥራይ እንተይኮነ ማህተምን መረጋገፂ ግልጋሎት እዩ። ነዙይ በህዝብ ፍቃድ ዝተረኸበ ሓላፍነት ብውፅኢት መምላስ ግድን እዩ። እኒህ ያየናቸው ውጤቶች ቁጥሮች ተደምረው ማህተም ናቸው። ያደራ ማህተም እዞም ዝረኣናዮም ውፅኢታትን ቁፅርታት ተደሚሮም ማህተም እዮም። ማህተም ሓደራ እዮም። ማህተም ዕቤት ብልጽግናን እዮም። ህዝብ እውን ነዚሉ እዩ እምነት ብድምፁ ዝሃበኩም ፓርቲታት ፖለቲካ ከምውን ውልቀ ሰባት ነዚ ከቢድ ሓላፍነት ብጸጋ ብምቕባል ህዝብና ብዝበለጸ ተረባሐ ንክኾን በርቲዕኹም ንኽትሰርሑ ሓደራ መባል ይፈቱ። ህዝብና ኣርሒቑ ብዘረአዩኩም ብራኸ ልክዕ ሓደራኹም ብተኣማንነት ክትፍጽሙ ይግባእ። ኢትዮጵያ እውን ካባኹም ትፅቢት ትገብሮ ነዚ እዩ። ዲሞክራሲ ስርዓት መሰረት ዝገበረ ተሳትፎ ፖለቲካ ዝገበሩ ፓርቲታትን ውልቀ ሰባት ኣብ ታሪክ ኢትዮጵያ ዝደመቐ ኣሰር ኣቕሚጦም እዮም። ሕዚ እውን ኣብ ዓውዲ ጎንፂ ኮይኖም ንስልጣን ዘማዕዶ ሓይልታት ኣብ ድርሳን ታሪክ ኢትዮጵያ መዘክርታ ጥፋት ጥራይ ካብ ምዃን ከም ዘይሓልፉ እቶም ፕሬዚደንት ኣልዒሎም እዮም። ይህንኑ ስልጡን መንገድ ለመቀበል የማትፈቅዱ ሁሉ ግፋቢል የምትሆኑት ነዚ ሰልጠነ መንገድን መቕባል ዘይትፈቅዱ ኩልኹም እንተባሰ ድርሳን ዘመናዊ ፖለቲካ ኢትዮጵያ እንትጽሓፍ መዘከርታ ጥራይ ኢኹም ትኾኑ። ስለዚ መዘከርታኹም ጥፍኣት ምእዋጅ ጥፍኣት ምስፋሕ ንኸይኸውን ከም ብሓዱሽ ምሕሳብ ኣድላይ ይመስለኒ። ብሔራዊ ቦርድ መረፃ ኢትዮጵያ ኣብ ኣወዳድባን ኣሰራርሓን ዘመዝገበ ውፅኢት ብኣጠቃቅማ ቴክኖሎጂ ንዘመዝገበ ዓወት ዝነኣድ ምዃኑ ኣብቲ መድረኽ ተላዒሉ እዩ። ኣብ ዓወት መበል ሸውዓይ ሓፈሻዊ መረፃ ብፅሒቶም ንዝተዋፅኡ ኩሎም ፕሬዚደንት ታየ ኣጽቀሥላሴ ኣመስጊኖም እዮም። ውፅኢት ሸውዓይ ሃገራዊ መረፃ ዓላዊ ምዃኑ ምክንያት ብምግባር ካብ ፓርቲ ብልጽግና ትማሊ ዝቐረበ መልእኽቲ ምስጋና ሙሉ መልእኽቱ ከም ዝስዕብ ክቐርብ እዩ። ውፅኢት ሸውዓይ ሃገራዊ መረፃ ዓላዊ ምዃኑ ምክንያት ብምግባር ካብ ፓርቲ ብልጽግና ትማሊ ዝቐረበ መልእኽቲ ምስጋና ሙሉ መልእኽቱ ከም ዝስዕብ ክቐርብ እዩ። ዝተኸበርኩም ክቡራት ኢትዮጵያውያን ዝተኸበርኩም ኣባላት ማሕበረሰብ ፖለቲካን መዳርግቲ ኣካላት መረፃን ሎሚ ኢትዮጵያውያን ዲሞክራሲ ብተግባር ዝረኣዩሉ ታሪኾም ብድሙቕ ዝጽሓፉሉን ኣፍሪካ ብዛዕባ ባዕላ ክትውስን ከም ትኽእል ንዓለም ዘበሰሩሉን ዓብዪ ምዕራፍ ከም ዝተመዝገበ ዕላው ኮይኑሎም ኣብዚ ታሪኻዊ ሸውዓይ ሃገራዊ መረፃ ህዝብና ንትማሊ ብምሕካምን ጽባሕ ድማ ኣብ ዱልዱል መሰረት ብምትላምን ልዕልና ኢትዮጵያ ጋህዲ ንምግባር ግንባር ቀደም ንዝኾነ ፓርቲ ብልጽግና ደጊሙ ዓብዪ ሓላፍነትን ሕድርን ሂቡ ኣሎ። ፓርቲ ብልጽግና ነዚ ዓብዪ ህዝባዊ ሕድሪ ዝተቐበሎ ብዓወቱ ከይተዓበየ ጉድለታቱ እንዳኣረመ ንህዝቢ ብቕንዕና ንምግልጋልን ቃሉ ብተግባር ንምርግጋጽን ካብ ዘለዎ ጽኑዕ እምነት እዩ። ነዚ ዓብዪ ክብሪ መላ ህዝቢ ኢትዮጵያ ዝሃበና ውዕሊ ዲሞክራሲ ብዝለዓለ ትሕትናን ልዑል ኣኽብሮትን ተቐቢልና ኣለና። እዚ መልእኽቲ ምስጋና ንዓና ንዝመረፁ ዜጋታት ጥራሕ ዝቐረበ ኣይኮነን። የግዳስ ዝደለይዎ ኣማራጺ ብምምራጽ መሰሎም ዝተጠቐሙ ነቶም ብካርዶም ድምፂ ብምኽላእ እቲ ከይዲ ሕጋውን ሰላማውን ክኸውን እጃሞም ዘበርከቱ ዜጋታት ኩሎም ዘጠቓልል እዩ። ምክንያቱ ተሳትፎ ነብሲ ወከፍ ዜጋ ዲሞክራሲ ሃገርና ሓቀኛ ተዓዋቲ ክኸውን ገይርዎ እዩ። ኣብ ከይዲ እዚ መረፃ ብንጹር ክፍለጥ ዘለዎ መሰረታዊ ሓቂ ኣሎ። ፓርቲ ብልጽግና ብልጫ ድምፂ ረኺቡ መሰል ምምስራት መንግስቲ ምርካቡ ራእይ ኩለመዳያዊ ብልጽግና ኢትዮጵያ ምርግጋጽ ሰኒቑ ውፅኢታዊ ጉዕዞ እናገበረ ከም ዘሎ ፓርቲ ከም ዓብዪ ዕድል ዝውሰድ እንትኸውን እቲ መረፃ ፍጹም ሰላማዊ ናፃ ፍትሓውን ተኣማንን ኮይኑ ምዝዛሙ ግና መረጋገፂ ስትራቴጂካዊ ተዓዋትነት ክብርቲ ሃገርና ኢትዮጵያን መላእ ህዝብናን እዩ። እቲ መረፃ ከም ናይ ቅድሚ ሕዚ ዝተለመደ ውድድር ፖለቲካ ወይ ድማ እዋናዊ ፍጻመ ኣይነበረን። እዚ መረፃ መርበባት ተንኮል ውሽጥን ወፃን ዝበጣጠሰ ሉዓላውነቱ ኢትዮጵያ ብተግባር ዘድመቐ ብስለት ትካላት ዲሞክራሲና ዘጎልበተ ዓብዪ ናይ ታሪክ ስጉምቲ እዩ። ኢትዮጵያ ብዝኾነ ይኹን ፀቐጥ ወፃኢ ከይተሰዓረት ሙሉእ ብምሉእ ብናይ ባዕላ ኩሉ መዳያዊ ዓቕሚ ዘሳለጠቱ እቲ ታሪካዊ ፍጻመ ሃገር በቆል ዲሞክራሲን ኣህጉራዊ ሉዓላውነትን ዘረጋገፀ ብምዃኑ ንመላእ ኣፍሪካ ኩርዓትን ኣብነትን ኮይኑ እዩ።
لعل 54 مليون زيغاتات مستافهم بوليتيكاو نقحات حزبنا زرئي انتخون دمصن لولاو فقادن حزب مخبار قداماي تግባር መንግስትን ዝኾነ ተዋሳኢ ፖለቲካን ምዃኑ ብተግባር ተረጋጊጹ እዩ ኣብቲ መረጻ ጸላቲ ኢትዮጵያ ሃገር ንምህዋኽ ዝፍሓስዎ ተንኮልን ጻሕተርተርን ብብስለት ህዝብና ሙሉእ ንሙሉእ ክፍሽል تغيرهم مرغاصتي تاريخاዊ ውጽኢትን ተዓዋትነት ኢትዮጵያን ብዘይ ቃልሲ መዳርግቲ አካላት ክሕሰብ አይክልን ስለዝኾነም ፓርቲና ብልጽግና ንዓወት ትመረጻ ተዋጽኦን ዘበርከቱ አካላት ኩሎም ልዑል ምስጋናውን አኽብሮቱን ይቅርብ ብፍላይ ህዝቢ ኢትዮጵያ ህልውና ሃገርን ህንጸት ዲሞክራሲያዊ ስርዓትን አብዱልዱል መሰረት ንምህናጽ ዘለዎ ዘይናወጽ ወገንተኝነት ብተግባር ኣብዝርአየሉ ኣብዚ ታሪኻዊ ከይዲ መረጻ ብፍላይ ኣብቲ መዓልቲ መረጻ ካብ ንግሆ ሰዓት 10 ጀሚሩ እግሪ ደፊእዎ ዘይኮነስ ራእይ መሪሕዎ ቁሩን ድኻምን ብሃገራዊ ፍቕሪ እንዳሰዓረ ክሳብ ዝቕጽል መዓልቲ ለይቲ ሰዓት 10 ብዘይ ምስልቻው ብዓብዪ ትዕግስትን ዲስፕሊንን ተሰሊፉ ሕገ መንግስታዊ መሰሉ ክጥቀም ዘርአዮ ታሪኻዊ ቆራጽነትን ፖለቲካዊ ብስለትን ፓርቲና ብልጽግና ጥራሕ ዘይኮነስ ንመላ ዓበይቲ ዲሞክራሲታትን አህጉር አፍሪካን ሓድሽ መምሃሪ ተግባርን መራእያሉ አላውነትን በመዃኑ ነዚ መስተውዓልን ስልጡንን ህዝብ ፓርቲና ልዑል አኽብሮቱ ኩርዓቱን ዓሚቕ ዝኾነ ህዝባዊ ምስጋናውን ብዝለዓለ ትሕትና የቕርብ ብሔራዊ ቦርድ መረጻ ኢትዮጵያ ሓፈሻዊ ከይድት መረጻ ፍጹም ብዝኾነ ዘይሻራውነት ብልዑል ሞያዊ ብቕዓት ብትዕግስትን ብሕጋዊ መትከልን ብምምራሕ ትካላዊ ናጽነት ኢትዮጵያ ኣብ ቅድሚ ዓለም ስለ ዘመስከረ ልዑል ናእዳን ምስጋናን ይግባኦም 42 ተወዳደርቲ ፖለቲካዊ ውድባትን ካብ 10,000 ንላዕሊ ሕጹያት ተወዳደርትን ኣብዚ ከይዲ ብምስታፎም ህዝብና ኣማራጽታት ብሰፊሑ መዚኑ ክመርጽ ገይሩ ወይ ስለዝኾነ ድማ ኣብ ወጻን ውሽጥን ይነፍስ ዝነበረ ማዕበል ሓሶት ተጻዊርኩም ንሰላማዊ ውድድር ሓሳብን ንልዕልና ሕግን ዘርአኹምዎ ስልጥን ቆራጽነት ዲሞክራሲ ባህሊ ኢትዮጵያ ንምዕንባብ ዓብይ መሰረት ኣንቢሩ እዩ ኣቱም ኣኽበርቲ ሉዓላውነት ህዝብን ተጋደልቲ ናይ ሓሳብ ፖለቲካ ኢኹም እሞ ዓብይ ክብርን ምስጋናን ይግባአኩም ትካላት ጸጥታን ድሕንነትን ፌደራልን ክልላትን እቲ ህዝቢ ብዘይ ጸንሐ ስግኣት ብነጻነት ወጽኡ ድምጹን ክህብ ቀትርን ለይትን ብምስራሕ መስዋዕቲ ብምኽፋልን ሃገር ካብ ሓይልታት ጥፋት ብጽንዓት ብምሕላውን ዓብይ ሓላፍነት ተዋጽኦም እዮም ንስኻትኩም ሓለውቲ ሃገርን ናይ ቁርጺ እዋን ደቂ ህዝብን ኢኹም እሞ ዓብይ ክብርን ምስጋናን ይግባአኩም ትካላት ሚድያ እቲ ህዝቢ መሰሉ ንክጥቀም ነጻን ሚዛናውን ኩነታት መረጻን ክፍጠር ካብ ቅድመ መረጻ ክሳብ ድሕረ መረጻ ሞያኹም ኣኽቢርኩምን ንሃገርኩም ተኣሚንኩምን ንዘበርከትኩሞ ልዑል ኣስተዋጽኦ ምስጋና ይግባአኩም ትካላት ሲቪል ማሕበረሰብ ውሽጢ ሃገር ካብ ቅድመ መረጻ ጀሚሩ ኣብ መላእቲ ሃገር ብምንቅስቓስ ንዜጋታት ሰፊሕ ትምህርቲ ዲሞክራሲን መረጽትን ብምሃብ ንቕሓት ፖለቲካ ህዝብታት ንክዓብን መሰሉ ንክርዳእን ኣብ ምግባር ልዑል እጃም ኣበርኪትኩም ኢኹም ኣብቲ መዓልቲ መረጻ እውን ባሽሓት ዝቝጸሩ ተዓዘብቲ ብምውፋር እቲ ከይዲ መረጻ ሰላማዊ ሕጋውን ፍትሓውን ንክኸውን ሃገር በቁሉ ዓቕምኹምን ትካላዊ ነጻነትኩምን ብተግባር ስለ ዘርአኹም ልዑል ክብርን ምስጋናን ይግባአኩም ሕብረት ኣፍሪካን ኢጋድን ንኣፍሪካዊ ጸገማት ኣፍሪካዊ መፍትሒ ንዝብል ዓብይ ቅዋም ብተግባር ብምግላጽ ኣህጉራውን ዞባውን ትካላትና ታሪኻዊ ሓላፍነቶም ብብቕዓት ምውጻእ ከም ዝኽእሉ ዳግማ ኣመስኪሮም እዮም ህንጸት ስርዓት ዲሞክራሲ ኢትዮጵያ ኩርዓት ኣህጉርናን መራእያን ከም ዝኾነ ብምምስካር ሓቃውነትን ተኣማንነትን እትመረጻ ስለ ዘበረኽኩሞ ንዝረኣኹሞ ጽኑዕ ፓን ኣፍሪካዊ ሕውነት ዞባዊ ምሕዝነትን ታሪኻዊ ቆራጽነትን ፓርቲና ብልጽግና ዝለዓለ ምስጋናውን ኣኽብሮቱን ይቐርብ ካልኦት ዞባዊ ትካላትን ፈተውቲ ሃገራት እውን ጭቡጥ ሓቂ ኢትዮጵያ ብትኽክል ብምርዳእ እቲ ሓፈሻዊ መረጻ ፍሉይ ትኹረት ንዝተኸታተልኩምን እቲ ከይዲ ፍጹም ሰላማዊ ናጻን ዲሞክራሲያውን ኮይኑ ከም ዝተዛዘመ ብምምስካር ኣውንታዊ ግብረ መልስታት ነዝሃብኩም ኣባላት ዓለም ለኸ ማሕበረሰብ ዞባዊ ትካላትን ፈተውቲ ሃገራትን ኩልኹም ፓርቲና ብልጽግና ዝለዓለ ምስጋናኡ ይቕርብ ናትኩም ሚዛናውን ሓቃውን ምስክርነት ትካላዊ ተኣማንነት ሃገርና ዘዕቢ ጥራሕ ዘይኮነስ ኢትዮጵያ ንዝጀመረቶ ህንጸት ስርዓት ዲሞክራሲን ጉዕዞ ኩለ መዳያዊ ብልጽግናን ዝድግፍ ታሪኻውን ስትራቴጂካዊ ምሕዝነት መረጋገጽ ስለ ዝኾነ ብልዑል ክብሪና ንቕበሎም ፓርቲ ብልጽግና ብህዝቢ ዝተዋሃቦ ሓድሽ ዲሞክራሲያውን ማሕበራውን ውዕል መሰረት ብምግባር ባዕልዋንነት ስልጣን ህዝቢ ከም ዝኾነ ብተግባር ይረጋግጽ ኣብ ቀጻሊ ዓመታት መንግስትና ኩለ መዳያዊ ተረባሕነት ህዝብና ንምርጋጽ ዝጀመሮም ኩለ መዳያዊ ውጽኢታዊ ስራሕቲ ኣጠናኺሩን ኣስፊሑን ዝቕጽል እንትኸውን ብፍላይ ድማ ሕቶታት ህዝቢ ዝኾኑን ሓበራዊ ጻዕሪ ኣብ ዝሓቱን ምስ ህዝብናን ዝምልከቶም መዳርግቲ ኣካላትን ብምትሕብባር ምላሽ ንክረኽቡ ርብርብ ክንገብር ኢና በዚ መዳይ ዘላቕ ሰላምን ጸጥታን ንምርጋጽን ልዕልነት ሕጊ
أب صنع سرت نمهناتن مخبار من نبابرو نمكلالن وحسنا مقبين من رقاتن زلاقي عدلات سراح بسفيحون مفتارن إيكونوميو تربحنتن هاقرا واستواصون زيقاتاتنا نمعباي زي تجمرا قلقلوت حدا ما أخل مسوب ببرك هاقر بسفيحو بمسفحفح محلقاتات بيروكراسي بمبتتاسن وهبا قلقلوت بتكنولوجي بمعبالن سرقن بلشوا السرارحان بقراتنت نمكل خالن عقبت تقلقال هزبي بزل على بركين من رقاتن بقراتنت كنسرحينا بتوساخون أمززام زركب كيدي هاقرا ومخكر تيزتحسب اللعلامان كعوت باقبابو بمدقاف تكالات ديمقراسي بزبلت نزع زي شاراون تنكاران نكونو بمتنخار مستنحنا حتو الدبات بهراو ربحنا ما أخل بزقبر ملكعو بمتحبار بمسرح هناتي حساباتو من عاقمو من مكتات زجمرنا يوم ساعتات كنعبينا بحافشا بارتي بلصقنا ذاتو قال كي شرارفه تكبارو بمكبار مرصا سلطان مركبي زيكونس نهزبي بقنعنان تأماننتن تغلغلولو عبي حدرا كم زخونه بچبوط يرغاغص نزي دما كل مداو بلصقنا ኢትዮጵያ بتكبارنا يمرغات تاريخاو غعزنا كاب زخونه اوان بزبلص تغات حدنتن قراصنتن اطناخيرنا نمقصال نزتخبر هزبنا داغماي قالنا نحدث بارتي بلصقنا 14 سنه 2018 عام አዲስ አበባም ኢትዮጵያ أموداتا زينو صاي يوكرين قبل على روسيا زكايدتو متقعتي سعيبو كريميان سيبيلات ندادي كي وهاب أجدا بسنك متقعتي يوكرين بتحت وزص روسيا تركب كريميان سيبيلات زجبرنا ندادي مشت أكم زأجدتها فليتا سبسلطان تاب تحت وزص روسيا تركب كريميان أبزو سنة زيز بصحو يوكرين أبسلم بحر أبزركو مقربتات ندادي تم حلالفهم زلا متقعتات مبرتع سعيبو سبسلطان روسيا كم زغلصو يوكرين بليتاب زكايدتو متقعتي 4 سبات هيوتهم كحلفن كلو 28 سبات دما قسيلهم نزي متقعت سعيبو دما بتي كبابي زركو معدلتات ندادي نولقو كوبانياتات من سيبيلاتن زغبرو زخونه يكون مشط اندادين زي توسنه غزي كم زقارصو افليطم سراويت يوكرين ابز حلفو سمونات اب لعلي مقربيتات ندادي كريميا تدغاغام متقعتات زفصمه كون كلو زي دماتا غزات باقوزاصر اوروبا اب 2014 بروسيا دحري متقلالا زي غدد متقعت كم زخونه تغليصوم بريزيدنت يوكرين فولوديمير زيلنسكي كم زبلوم اب كريميا زركب مخزن ندادي كمون اب دوباو روسيا غزات كراسنودار زركب تكال مغعازيا ندادي كابتوم علاماتات متقعتي توم قنديوم بريزيدنت زيلنسكي وسخوم توم متقعتات ابلع المسرة المعات انرجي روسيا تسنزرونا يوكرين ناي نوح رحقت معقبات اكال مخانوم غليصام كبرت ملكتي زينو مسنادتاتنا قدم مزامنا قنقنتاتنا كنزخاخركم ببلشوع حفشاو مرصا زيغاتات مرحتي بوليتيكا زمرصلو طراي تيكونس محبراوي صغاتات تناخرلو مدرخ بزعبا مخانو بريزيدنت فيدرالي تاياس اسلاسي غليصا بارتي بلصقنا ملختي مسغانام ام حلاليفو يوكرين قبل علي روسيا زكايدتو متقعت سعيبو كريميا نسيبيلات ندادي كي وهاب أجدا نلومي سنوي 15 سنة 2018 عام تمرت مشت ساعات حدنا بخم زحرني مع زينايتي بتجنا زك تكتاتلو صنعكم مسنيرو مسلم كتالكم مسكن جيتاتو على بسم الله سوي استوديو حبيركم نيرا بزلكمو سنه جزل كلكم تميت معاكم